ከመይ ጸኒሕኩም ክቡራት ሰማዕትና? ንሎሚ ሰኑይ ንግሆ ዝተዳለወ ምሉእ ትሕዝቶ ዜና ሒዝና ቀሪብና ኣለና። ንምክትታልኩም ብኣኽብሮት ዝዕድም ዳናይት ተስፋዝጌ ብቐንዲ ነጥብታቱ ክፍልም። ማእከል ሞያዊ ስልጠናታት ባጽዕ 158 መንእሰያት ኣመሪቑ። ኣብ ንኡስ ዞባ ድባርዋ ካብ ቃቕብዳ ናብ ጣላ ዝኣቱ ጽርግያ ይጽገን ኣሎ። ኣብ ምምሕዳር ከባቢ ግራሻ ሽግር ዝስተ ማይ ንምፍታሕ ይስራሕ ኣሎ። ቬንዙዌላ ምስ ኮሎምቢያ ዝጸንሓ ዲፕሎማስያዊ ዝምድና ከም ዝበተኸት ኣፍሊጣ። ዝርዝራት ዜና። ኣብ ማእከል ሞያዊ ስልጠናታት ባጽዕ ን4 ኣዋርሕ ብዝተፈላለየ ሞያታት ዝሰልጠኑ 75 ደቂ ኣንስትዮ ዝርከብዎም 158 መንእሰያት ብ21 ለካቲት ተመሪቖም። እቶም ኣብ ክሊ ዕድመ 25 ክሳብ 35 ዝርከቡ ካብ ምምሕዳራት ከባቢ እምበረሚ፣ ሕርጊጎን ሰለስተ ምምሕዳራት ከባቢ ከተማ ባጽዕን ዝመጹ መንእሰያት ዝቐሰምዎ ስልጠናታት መባእታዊ ሞያታት ስነ ህንጻ፣ ኤሌክትሪክሲቲን ኤሌክትሮኒክስን፣ ምዝርጋሕን ምጽጋንን መስመራት ጽሩይ ማይን ረሳሕ ፈሳስን፣ ምስራሕ መግፈፊ ዓሳ ሰኪዐትን ቴክኖሎጂ ባሕርን ዘጠቓለለ እዩ። ኣብቲ ናይ ምምራቕ ስነ ስርዓት ርእሰ መምህር ማእከል ሞያዊ ስልጠናታት ባጽዕ መምህር ሱሌማን ጃብር ኣብ ዘስምዖ ቃል፣ እቲ ብዝተፈላለየ ጸገማት ኣካዳሚያዊ ትምህርቲ ንዘቋረጹ መንእሰያት ተቐቢሉ ዘሰልጥን ማእከል ኣብ ናይ 2 ዓመት ዘይመልእ ዕድሚኡ ልዕሊ 300 ተምሃሮ ብክልሰ ሓሳብን ግብርን ከም ዘሰልጠነ ብምሕባር፣ ኣብ ህይወት ሰልጠንቲ እወታዊ ውጽኢት ይርከቦ ከም ዘሎ ኣብሪሁ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣቶ ረሽድ መሓመድ ዑስማን ብወገኑ፣ ብሞያታት ምግጥጣም ሻምብቆታት፣ ስነ ህንጻን ስርሓት ኤሌክትሪክሲቲን ዝሰልጠኑ መንእሰያት ንስራሕ ከበግሶም ዝኽእል ዝተፈላለየ ናውቲ ከም ዝወሃቡ፣ እቶም ብምስራሕ መግፈፊ ዓሳ ሰኪዐትን ንጥፈታት ባሕርን ዝሰልጠኑ ግና ኣብ ትሕቲ ጽላል ሚኒስትሪ ሃብቲ ባሕሪ ብደረጃ ማሕበር ተጠርኒፎም ዝሰርሕሉ ባይታ ንምፍጣር ጻዕርታት ይካየድ ከም ዘሎ ገሊጹ። ሞያዊ ስልጠናታት ኣካል ኣካዳሚያዊ ትምህርቲ ኮይኑ፣ ኣብ ኩሉ ትምህርትን ስልጠናን ዝካየደሉ ከባቢ ንምብጽሑ፣ ሚኒስትሪ ትምህርቲ ምስ ናይ ስራሕ መሻርኽቱ ብዕቱብ ይሰርሓሉ ከም ዘሎ ዋና ዳይሬክተር ክፍሊ ትምህርትን ዓበይትን ሚድያን ኣቶ ገብረዝጊ ድማም ኣፍሊጡ። ሰልጠንቲ ኣብ ዝሃብዎ ርእይቶ፣ ብዝተፈላለየ ማሕበራዊ ጸገማት ካብ መኣዲ ትምህርቲ ርሒቖም ድሕሪ ምጽናሕ፣ ብዝተኸፈተሎም ዕድል ህይወቶም ዝመርሕሉ ሞያዊ ስልጠና ምቕሳሞም ሓጎስ ከም ዝስምዖም ብምጥቃስ፣ ነብሶምን ከባቢኦምን ንምልዋጥ ዘለዎም ቅሩብነት ኣረጋጊጾም። ማእከል ሞያዊ ስልጠናታት ባጽዕ ኣብ 2017 ዝተመስረተ እዩ። ኣብ ንኡስ ዞባ ድባርዋ ነበርቲ ምምሕዳር ከባቢ ጣላ ብሓገዝ ማሽነሪ ካብ ቃቕብዳ ናብ ዓዶም ዘእቱ 10 ኪሎ ሜትር ናይ ሓመድ ጽርግያ ይጽግኑ ኣለዉ። እቲ ካብ እምባ ጠቐራ ብዝወርድ ወሓይዝ ዝተበላሸወ ጽርግያ ኣብ ኣገልግሎት መጓዓዝያ ጸገማት ክፈጥር ብምጽንሑ፣ ነበርቲ ገንዘባውን ጉልበታውን ኣበርክቶ ብምግባር እዮም ናይ ምጽጋኑ ተበግሶ ወሲዶም ዘለዉ። እቲ ዝሰላሰል ዘሎ ዕማም 36 ሜትሮ ንውሓትን 6 ሜትሮ ድማ ጎንን ዘለዎ ቢንቶ የጠቓልል። ነበርቲ ኣብ ዝሃብዎ ርእይቶ፣ እቲ ስራሕ ከቢድ እኳ እንተኾነ፣ ቅድሚ ክራማት ንምዝዛሙ ጉልበቶምን ገንዘቦምን ኣወሃሂዶም ኣበርቲዖም ይሰርሑ ከም ዘለዉ ገሊጾም። ኣብ ንኡስ ዞባ ሃይኮታ ምምሕዳር ከባቢ ግራሻ ዝጸንሐ ሽግር ዝስተ ማይ ንምቅላል ዝተጀመረ ዕማም ብልዑል ህዝባዊ ተሳትፎ ይሰላሰል ከም ዘሎ ተሓቢሩ። እቲ ብሰንኪ ሕጽረት ማሽነሪ ተጓቲቱ ዝጸንሐ ፕሮጀክት፣ ኣብ መነባብሮ ነበርቲ ኣሉታዊ ጽልዋ ፈጢሩ ምጽንሑ ዝጠቐሰ ሓላፊ ኣሃዱ ምክትታል ዓድታትን ፕሮጀክትታትን ንኡስ ዞባ ሃይኮታ ኣቶ ፍስሃየ ኣብርሃ፣ ህዝቢ ንዘሕለፎ ጸገም ተገንዚቡ ንምዝዛሙ ብንጥፈት ይዋሳእ ከም ዘሎ ገሊጹ። ተሳተፍቲ ብወገኖም ብሰንኪ ምድንጓይ ናይቲ ፕሮጀክት ንዝነበሮም ጸገማት ብምዝካር፣ ሽግሮም ነባሪ ፍታሕ ንኽረክብ ብተወፋይነት ይሰርሑ ከም ዘለዉ ኣብሪሆም። ፕሮጀክት ጽሩይ ዝስተ ማይ ምምሕዳር ከባቢ ግራሻ፣ ምዝርጋሕ 5 ኪሎ ሜተር ዝዝርጋሕ መስመራት ማይ፣ 250 ፊስቶ ዝሕዝ ባስካን ኣርባዕተ መዐደሊ ነቑጣን የጠቓልል። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ማይ ዓይኒ ነበርቲ ምምሕዳር ከባቢ ቅናፍና ገንዘቦምን ጉልበቶምን ኣወሃሂዶም ንምንቅስቓስ ተሽከርከርቲ ኣጸጋሚ ኮይኑ ዝጸንሐ ሩባ ንምጽጋን ኣድማዒ ማእቶታዊ ንጥፈታት ኣሰላሲሎም። ልዕሊ 400 ነበርቲ ካብ 10 ክሳብ 14 ለካቲት ብዘካየድዎ ስራሕ ተነጻፊ ቢንቶ ብምውዳድ ንተሽከርከርቲ ምቹእ ከም ዝገበሩ ወኪል ኤሪና ሓቢሩ። እዚ ድምፂ ሓፋሽ ኤርትራ እዩ። ዜና ወጻኢ። ቬንዙዌላ ምስ ኮሎምቢያ ዝጸንሓ ዲፕሎማስያዊ ዝምድና ትማሊ 24 ለካቲት ብወግዒ ከም ዝበተኸት ኣፍሊጣ። እቲ ሃገር ነዚ ስጉምቲ እዚ ዝወሰደት መንግስቲ ኮሎምቢያ ነቲ ባዕሉ ፕረዚደንት ቬንዙዌላ ምዃኑ ዝኣወጀን ደገፍ ኣሜሪካን ገለ ሃገራት ኤውሮጳን ላቲን ኣሜሪካን ዝረኸበን ኽዋን ግዋይዶ ዘለዎ ደገፉ ድሕሪ ምግላጽ እዩ። ፕረዚደንት ቬኔዙዌላ ኒኮላስ ማዱሮ ከም ኣካል ናይቲ ስጉምቲ ኣብ ሃገሩ ዘለዉ ኣባላት ኤምባሲ ኮሎምቢያ ክወፁ ኣዚዙ። መንግስቲ ቬንዙዌላ ንሃገሩን ኮሎምቢያን ንዘራኽቡ ሰለስተ ድንድላት ብ22 ለካቲት ካብ ዝኾነ ናይ ኣጋር ይኹን ተሽከርከርቲ ምንቅስቓስ ከም ዝዓፀዎም ጸብጻባት ይሕብሩ። እቲ መንግስቲ ምስ ብራዚል ንዘራኽቦ ዶባቱን ኣብዚ ሳልስቲ እዚ ከም ዝዓፀዎ ይዝከር። ወዲ 35 ዓመት ሚስተር ኽዋን ግዋይዶ ፕረዚደንት ምዃኑ ዝሓለፈ ወርሒ ጥሪ ባዕሉ ድሕሪ ምእዋጁ ኣብ ቬንዙዌላ ፖለቲካዊ ዕግርግር ተፈጢሩ ከም ዘለዎ ይግለጽ። እቲ ኩነታት ዘሰዓቦ ብቅድሚ ትማሊ ብዝተወልዐ ግጭት ብውሕዱ ኣርባዕተ ሰባት ከም እተቐትሉን ኣማኢት ከም ዝቖሰሉን ተሓቢሩ። ኢራን ብቅድሚ ትማሊ 23 ለካቲት ዕዉት ዝበለቶ ፈተነ ክሩዝ ሚሳይል ከም ዘካየደት ሓቢራ። እቲ ካብ ሳብማሪን ዝተፈተነ ኣፅዋር ብቐሊሉ ብጸረ ሚሳይል ዘይኩለፍ ኣብ ርእሲ ምዃኑ ዕላምኡ ናይ ምህራም ልዑል ብቕዓት ከም ዘለዎ ኣዘዝቲ ሓይሊ ባሕሪ እታ ሃገር ኣፍሊጦም። እቲ ፈተነ ኣካል ናይቲ ሓይሊ ባሕሪ ኢራን ኣብ ከባቢ ወሽመጥ ህርሙዝ ዘካይዶ ዘሎ ልምምድ ምዃኑ ተገሊጹ። ኢራን ብውሽጣዊ ዓቕማ ዘማዕበለታ ሳብማሪን ኣብ ዝሓለፈ ቀረባ ግዜ ናብ መሳርዕ ምኽልካላ ከም ዝጸንበረት ጸብጻባት ይሕብሩ። ብጉዳይ ኒውክለሳዊ መደባት ብሃገራት ምዕራብ ብቐንዱ ድማ ብኣሜሪካ ተደጋጋሚ እገዳታት ዝተበየነላ ኢራን ወተሃደራዊ ዓቕማ ንምዕባይ ትጽዕር ከም ዘላ ይፍለጥ። ነቲ ወተሃደራዊ ምንቅስቓስ ብዕቱብ ትከታተሎ ከም ዘላ እትገልጽ ኣሜሪካ ተወሳኺ እገዳ ከተጽንዓላ ከም እትኽእል ይእመት። ዝኸበርኩም ሰማዕትና ዜና ኣብዚ ይፍጸም።